ሓረስቶት ዞባ ማእከል ኣብ ዝሓለፈ ዓመታት ዘካየድዎ ንጥፈታት ምዕቃብ ማይን ሓመድን ውጽኢቱ እናደመቐ ብምምጽኡ ኣብ መጻኢ ብዝለዓለ ክቕጽልዎ ምዃኖም ኣረጋጊጾም። ንሳቶም ነዚ ዝገለጹ ኣብ ሰረጀቓ ኣንጋራ ነፍሕን ምስ ኣመሓዳሪ ዞባ ኣብ ዘቃንዕዎ ርክብ እዩ። ብርሃነ ዓንደመስቀል ተኸታቲልዎ ኣሎ። ሓረስቶት ንኡሳን ዞባታት ሰረጀቓን ጋላ ነፍሕን፣ መንግስቲ ምዕሩይ ዝርግሐ ማሕበራዊ ኣገልግሎታት ንምርግጋጽ ኣብ ህይወቶም ለውጢ ንምምጻእ ንዘካይዶ ዘሎ መደባት ልምዓት ንምዕዋት ብዝለዓለ ከም ዝሰርሑ ብ6ን 7ን ጥቅምቲ ኣብ ዝተኻየደ ሰሚናራት ደጊሞም ኣረጋጊጾም። ካብ 59 ዓድታት ዝመጹ ሓረስቶት ኣብ ዝተሳተፍዎ ኣኼባ፣ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት፣ ኣብ ዝሓለፈ ዓመታት ብመትከል ርእሰ ምርኮሳ ዝተሰላሰሉ ዓበይቲ ልምዓታዊ ስራሓት ሸቶኦም ከም ዝወቕዑ ብምግላጽ፣ ንጥፈታት ምዕቃብ ሓመድን ማይን ኣብ መጻኢ ብዝለዓለ ከም ዝድፍኣሉ ሓቢሩ። ኣቶ ካሕሳይ ኣስዒቡ፣ እቲ ዝካየድ መደብ ኣብ ከባቢ ዲጋታት፣ ሽዕበት፣ ለሰን ሓውሲ ሸኻን ኮይኑ ብክኢላታት ከም ዝምራሕ ብምጥቃስ፣ ካብ ሄክታር ክርከብ ዝጸንሐ እቶት ክብ ንምባል ዘመናዊ ኣገባብ ሕርሻ ይተኣታቶ ከም ዘሎን ብዝለዓለ ክድፍኣሉ ምዃኑን ኣብሪሁ። ኣብ ኩሉ ዝካየድ ንጥፈታት ውሕሉል ኣጠቓቕማ ማይ ክተኣታቶ ዘዘኻኸረ ኣቶ ካሕሳይ፣ ኣብ ዞባ ማእከል ምህርቲ ጸባ ንምኽዕባት ኣብ ነፍሲ ወከፍ ጀርዲን 10 ሚእታዊት ካብቲ ስፍሓት መቐለብ እንስሳ ዝኸውን ሓምላይ መግቢ ክለምዓሉ ኣዘኻኺሩ። ኣብ መወዳእታ ተሳተፍቲ፣ ከይተዛዘመ ተሪፉ ዘሎ ስራሓት ብኣጋ ክማላእ፣ ዝተበላሸወ መስመራት ማይን ካልእን ክጽገን፣ ህዝቢ ኣበርክቶኡን ተርኡን ንኸዕዝዝ እዋናዊ ሓበሬታ ብእዋኑ ክሰንቕ ዝብሉን ካልኦት ርእይቶታትን ኣቕሪቦም።